ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? እዛ ላይ ትወጡ ብምሉእኩም ኣምላኽ ዝፈልጥ የለን። ህዝቢ ኤርትራ ኣደዳ እዚ ብቻ ኣይኮነን። ሽዑ ኣብዛ ሚድያ ገለ መለ ስለ ላይፍ ነበርካ፣ ሕጂ እስኻ እታ ኢሱ ትበሃል ቆልዓ ኣብዛ ላይፍ ስለ ዝነበርካ ሃዳሚ ከይትበሃል ኢልካ ህይወትካ ኣብ ሪስክ እቲኻ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ዓይንስ ውሽጠይ ዘየሳኒ ሓያል ክርክር ኣትሒዝክኒ። ብመጀመርታ ግና እንኳዕ ናብ ናሳሚ ሪያክት ዩቲዩብ ቻናል ብሰላም መጻኹም ክብል ደሊ። ኣብ ኩሉ ኩርናዓት ዓለም ዘለኹም ብሰሜን፣ ብደቡብ፣ ብምዕራብ፣ ብምብራቕ ኮታስ ኣብ ኩሉ ለለኹም ብሰላም ላብ ናሳሚ ሪያክት ዩቲዩብ ቻናል ብሰላም መጻኹም ክብል ደሊ። ኸዝለ ኩለኹም ሰብስክራይብ፣ ላይክ ስለ ትገብሩ ኣለኹም ካብ ልቢ እየ ለመስግን። ያው 900 እቲኹም እኒኹም። ኸዝለ ኣብ ዝሓፀረ ግዜ 1000 ሃም ተእትዩኒ ብጣዕሚ እየ ልተኣማምን። ኩለኹም ሰብስክራይብ ገበሩ፣ ኩለኹም ላይክ ገበሩ። ናዚ ቻናል እዚ ድማ ቤተሰብ ኮኑ ክብል ይደሊ። ዳይ ላብ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ትሪኣኒ ዘለኽን ከመይ ትሪኣኒ ዘለኽን? ግደፋ ይትሰሓቓ፣ ግደፋ ይትሰሓቕ። ቀላል ድያ መሲላትክን? ኣይፈተንክን ኣን። ኣቀዳድሓ ግን ከምዚኣ ጌርካ ኢኻ ትቐድሕ። ሽዑ ዝኾነ ሓመድ ወዲ ሓመድ ኣብቲ ታሕቲ ተርፍ ክኸውን። ከም ናተይ ግምት። ተዘይኮይኑ ከምዚኣ ጌርካ ግልህ ግልህ ኣቢልካ። ሎሚ እታ ትፍልፍል ማይ ጽቡቕ ጌራ ከይፈልፈለት መጺና ኮይና ኢና እምበር፣ ጽሩይ ማይ ውሕዝ ክንከሎ ንማት ገጽካ። ኣይትሰሓቓ እንዴ ዝብለክን ዘለኹ። ይኽእሎ እንዴ? ሳብ ዓንቀራ በል መልእያ። ሕራይ ሳንዳይ። ንዓይሲ በቃ ሓወይ ሓወይ ኣለኒ፣ መምህር ይፈልጥ እዩ። ተኣሲሮምናስ ክነውፅኦም ኣይከኣልናን ዘለና። በቲ ሕጋዊ መገዲ ይውፅኡ ኢልና። ኣባል እንዴ ደኣ ኣነ፣ ኣመራርሓ እንዴ ደኣ ኣነ፣ ካርዲ ክሰርሐሉ ክእል ነይረ እኮ እየ፣ ትፈልጥ ዶ? ኔቨር፣ ኣይትኸውን ነገር። ማሕተም በጃኻ ገለ ተቢልናስ ኣይከኣልን እዩ። ኣባልና ኣይነበረን። ሓወይ ቤተሰበይ እዩ። እሱ ብኻልእ ጉዳይ ይርእየሉ። ቤተሰበይ ስለ ዝኾነ ግን ዳጉዮ ከይደ ወረቐት ከውፅአሉ ኢልካ እንድሕር ሓስብ ሃሊኻ ኮንካ ጌጋ እዩ። ትማሊ ፅሒፈያ ነይረ። እንታይ ኢለ ፅሒፈ መስለካ? ብደረጃ መንግስቲ፣ ሕጂ እኳ ብዓለም ይዛረብሉ ኣለዉ፣ ኣብ ፓርላማኦም፣ ኣብ ሚድያኦም ደስ ይብለካ። ብደረጃ መንግስቲ ፖለቲካዊ ክሳራ ከየጋጥሞም ካብዚ ዝመፅእ ናብ ኤርትራ ምስዳድ ትርጉም የብሉን። ገበን ተልይዎ ደረቕ ገበን ይከሰስ። ጉዳይ ተሃልይዎ ኣብ ቤት ፍርዲ ይቕረብ። ኣልዒልካ ክኸይድ የብሉን፣ ሰነድ ስለ ዘይብሉ። ምክንያቱ እቲ ናይ ስደተኛ ጉዳይ ክፍትሐሉ ዝኽእል መገዲ ክንቃለስ ኣለና፣ ኩላትና ክንሰርሕ ኣለና። ምክንያቱ ስደት ወፃዓ ክሳብ ዘየዕረፈ ስደት ኣየዕርፍን እዩ፣ ክመፅእ እዩ ናብ ኢትዮጵያ፣ ክስደድ እዩ ሰብ። እዚኣ ክትፍታሕ ኣለዋ፣ ቃልሲ ክስርሐሉ ኣለዎ። ንዕኡ ዝምልከቱ ኣካላት ብዛዕባኡ ክሰርሑ ኣለዎም። ንሕና ሎቢ ክንገብር ኣለና። ዲፕሎማሲና ንከምኡ ዓይነት ነገር ክሕግዝ ኣለዎ። እወ፣ የሰማምዐና እዩ። እቲ ዋና መሰረታዊ ቁልፊ ነገር ግን ኣብዚ ሰብ ከይእሰረናን ኣብ ሱዳን ሰብ ከይእሰር፣ ኣብ ሊብያ ሰብ ከይእሰር መሰረታዊ ፍታሕ ኣብ ዓዲ ክነምፅእ ኣለና እዩ። ሱር በተኻዊ ለውጢ ክነረጋግፅ ኣለና እዩ። ስርዓት ክንግርስሶ ኣለና እዩ። ነዚኣ እዩ እታ መጀመርታ ክጎይ ዘሎ። ኣብ ኣዲስ ኣበባ ተኣሲርና ገለ ኣለካ፣ እንታይ ዘእስር ኣለካ? ንዓንዶ ዓዲ ኣለካ እንዳ እዩ። እንታይ ገዲሽካ ናብ ኣብ ፈቆዶ ዓድታት እናኸድካ ትእሰር? ድሓር ከ ካብተን ካልኦት ሃገራት ፍልይ ዝበለ ፖለቲካዊ ጎስጓስ ዝጉስጎሰላ ኣብ ኢትዮጵያ እንታይ ሓድሽ ነገር ስለ ዘሎ እዩ? እስኪ ፋሚሊ ንቐጽል ኸዝለ። ስቕ በሉ፣ እንታይ ገዲሽኩም? ኣነ ሓወይ እዩ። I'm so excited። ሓወይ መዓረይ፣ ናተይ ጽቡቓት። ኣነ excited ኣይኮነን መዓረይ። Excited ኮይነ ንመጀመርታ ግዜ ምሳኻ ዛረብ ኣለኹ። ብጣዕሚ እየ ዝፈትወካ ሜሪ ሓወይ። ኣብ ገዛ መዳ ዲኻ ነይሩ ገዛውትኻ? ጓል ገዛውተይ እንዲኺ ደኣ። ኣጋጣሚ እንታይ ደኣ፣ ኣጋጣሚ ዘይተረኣና ክገርመኪ። ኣይገርመካን? I know። እንታይ ደኣ ገዛውትና ኣብዚ ጓል ገዛውትኻ ዘይትፈልጥ ይብሉኒ ኣለዉ ደኣ። እቶም ህዝቢ ስርዓት እንዶ ግበሩ ይተባእሱና። ነዊሕ ዲኻ ጌርካ ካብ ትወጽእ ሜሪ ሓወይ? ኣይ ነዊሕ፣ እወ ነዊሕ እዩ ዝበሃል ሕጂ ደኣ። ነዊሕ እዩ ዝኸውን። እወ፣ ከመይ ነዊሕ። እሞ? ህይወት ከመይ ኣሎ? ኩላ ግዜ እኮ ርእየካ እየ። ህይወት ሰላም እዩ። ቤላ ነብል ኣለና። እሞ ከመይ ስኸ ደኣ ከም ምንሽም ከም ኣነ መሻጢት ኸዓ ተኣሽሙ ኸዓ እየ። መሻጢት እየ ጋይስ፣ ጨጉሪ ሸይጠ ገለ መለ። ናይ ደርፊ ይገብርን እየ። ሰኣሊት እየ፣ ይስእል ከዓ፣ ይስእል ከዓ። ሕጂ ግዜ ስለ ዘይብለይ እምበር ይስእል እየ። ቅብኣ ማለት እዩ። እወ፣ ቅብኣ ወይ ድሮዊንግ ገለ ይስእል። መሻጢት ሜካፕ። ዝኾኑ በቲ ጥበብ ሲ ከልኣኩምን። መስለኒ። ኣርት እንዲ ኩሉ። መሰለኒ ሜሪ ሓወይ። በቃ እሞ ከይርብሸካ ዝያደይ። Thank you so much. And then if you can follow me back. If not, ሹር ናይ ግድን እምበር። ጋይስ ከዓ ፕሊዝ ፈሎው በሉኒ። ሕራይ ዶኒ ፈሎው በሉኒ። ጨጉሪ ምሽጤ፣ ጨጉሪ ሸይጤ፣ ሂማን ሄር ኣለኒ። Yeah, you can check my page. Thank you. ፈሎው በልዋ። ኦኬ፣ thank you ሊላ ሓፍተይ። Nice to meet you too. ኦኬ፣ ባይ። ኣዋሊ። ከመይ ክገብር? ፅንሕ ድሓን ባዕለይ። ኦኬ፣ ኣታ ኣይፈለጥናን ፀኒሕና እንዲና። ኣታ ጋይስ፣ ኣታ ንውዕ እንዲና ኮይንና ኣይፈለጥናን። እስቲ ኸዚ ለለ ንቐፅል ቤተሰብ። ኣብዚ ሰሙን እዚ፣ ኣብዚ ቅንያት እዚ፣ ያው ኣብ ሶሻል ሚድያ ወፂኦም ዝተዋስሳት ነይሮምና፣ እስቲ ንረእዮም እሞ ዝተፈላለዩ ሓሳባት ይበሃሉ፣ እስኪ ንርኢ ኢና። ቆርዓነ ትበለኒ። ኣታ ነባጋ። ሃሎ፣ ናይ ብሓቂ ምሳይ ክትባስ ኢኻ? ኣባጋ። ናይ ብሓቂ ምሳይ ትባስ? ወይ መንጋጋ። ናይ ጉዳይ እኮ፣ ናይ ብሓቂ ምሳይ ክትባስ ኢኻ? ንስኻ ምሳይ ክትባስ ኢኻ? ናይ ብሓቂ ምሳይ ትባስ? ንስኻ ምሳይ ክትባስ ኢኻ? ንስኻ ምሳይ ክትባስ ኢኻ? ብልቢ። ኣነ። ወፂኻ እኮ ኢኻ። ብልብኻ ዲኻ? ኣባጋ ጠዋይ መንጋጋ። ስድዲ። ከመይ ኢና ንገብራ? ካሜራ ከምዚኣ ንገብራ ኢና። ወዲያ። ወዲያ። ብልብኻ ኢኻ ዝደም ዘለኻ። ፈሊጥካ ኣለኻ ምሾ? ምናልባት ኢየሱስ ኮይኑ ዘሊካ። ደስ ብላለስ። ብሓቂ ኢኻ። ጽናዕ፣ ተረጋጋ። ኣደስኩ፣ ኣነ እንኳን ውፅኤ ነፍሰይ፣ ጽናዕ። እዚኣ ንገብራ ምሾ? ኖ፣ ኖ፣ ጽናዕ፣ ተረጋጋ። ነይ። ኣይኮን፣ ትሕዝ ዲኻ ዋላ ክጅምራ ቆልዓ? ደጋ ጀምር። ኣሕዋት፣ ኣነ ኣይኮንኩን፣ ራእዩ ባዕሉ እዩ። ኣታ ደግ። ሽርሙጣ። ወዲ ገለ፣ ኣነ ወዲ ሻዕብያ፣ ወዲ ሽርሙጣ። ኣነ ወዲ ከልቢ። ኣነ ወዲ ሻዕብያ እየ። ወዲ ሻዕብያ። ክዳነይ ቁረዶ፣ ገለ ቁረዶ፣ ጉዳይ ወዲ ከልቢ። ወዲ ሻዕብያ ምኾነይ ትፈልጥ ኣለኩም፣ ትደቁ ሽርሙጣ። ክንደይ ህዝቢ ኣሳቒኹም ኢኹም ስኹም። እንታይ ትገብር? እንታይ ትገብር ኣታ ወዲ ከልቢ? ደይ ብፖሊስ ኢኹም ትትሕዙ ደቁ ሽርሙጣ። ዓቕሚ ኣለኩም ኣታ ሽርሙጣ። እሺ ቤተሰብ፣ ያ ከምዚ ኢሎም እዮም ተባኢሶም። ቅድሚ ሓሳብና ምሃብና እስቲ ሞኒካ ምላሽ ሂባቶም እኒኣ፣ እሱ ንስማዕ። ቅድም ሽዑ ኣብዛ ሚድያ ገለ መለ ስለ ላይፍ ነበርካ፣ ሕጂ ሳታ ኢሱ ትበሃል ቆልዓ ኣብዛ ላይፍ ስለ ዝነበርካ ሃዳሚ ከይትበሃል ኢልካ ህይወትካ ኣብ ሪስክ እቲኻ። ደይትሃድም፣ ደይትሃድም፣ ጣዕዋ ተካል ትርኢትካ ደይትሃድም ኔርካ። እሱ ሕሙም እዩ ትመስል፣ እቲ ከምኡ ትብሎ ነበረ ሕሙም እዩ ትመስል። ደቂ ኤር ተስፋ ዘለዎ፣ ኣነ ገለ መለ ገለ ክብል ከሎስ ተስፋ ዘለዎ ይመስልኒ። ተረዲእካ ዶ? ግን ፋራ ፋራ እዩ ኩሉ ግዜ። ፋራ ኩሉ ግዜ ፋራ እዩ። ስለዚ ምስ ፋራታት ከዓ ክንዛረብ ኣይንኽእል ኢና። ነቶም ሓራይፍ መጻኢ ዘለኩም፣ ምጽእ ኢልኩም ስደትኩም እንታይ ምዃኑ ትፈልጥዎ፣ ስደትኩም ምስ መጻኹም ኣብ ፖለቲካ ናብ ገለን ደይትኣትዉ፣ ቀጥ ኢልኩም ትምህርትኩም ትገብሩ፣ ስራሕኩም ትገብሩ ግን፣ ተስፋ ቆረጽ ኣለዉ። እዞም ተስፋ ቆረጽ እዚኣቶም ከዓኒ ትሕቲ ሰብ እዮም ዝነብሩ። ኣብዚ ክስደዱ ክመፁ ከለዉ ብማዕረ ኢኹም ተሰዲድኩም፣ ሓንቲ ዓይነት ኢኹም ተሰዲድኩም፣ ገንዘብኩም ከፊልኩም ተሰዲድና መፂና ኣለና ምሽ? ኣብዚ ምስ መፀኻ ግን ታርጌትካን ዕላማኻን ድሃርም መንእሰይ፣ እዚ መንእሰይ፣ እቲ ሓቀኛ መንእሰይ። ኣብዚ መፂኡ ስቕ ኢሉ ከምዚ ናይ ዳዊት ትገብሮ ትሉ ኢሉ ሽጋራ ሰቲ ገለ መለ እያ፣ ብፍቕሪ ገለ መለ ምትንሕሓስ፣ ሓንካስ ሎኽሳስ ትበሃል ከኣ እስኻ። ስለዚ ሕጂ እዞም ኣብዚ ትርእይዎም ዘለኹም እልፊ ለኾስስ፣ እልፊ በዓሪ፣ እልፊ ብፍቕሪ ዓጠምጠም ድብሉ፣ እልፊ ንዓ ተባኣስ ኢልና ድበኣሱ ምድረ ፋራ፣ እዚኦም ክጸልውኹም የብሎም። ንስኻትኩም ኣብዚኣ መምጽኢኹም፣ ኦይ፣ ኦኬ፣ እዚ ሳምታይምስ ኣብዚ ቲክቶክ እንዳኣተኻ ኢንጆይ ክትገብር ትኽእል ኢኻ፣ ትዘናጋዕ፣ ስትረስካ ተውጽእ። ተዘየለ ሓደ በተኽ፣ በተኽ፣ ትሕቲ ሃመማ ድነብር፣ ትሕቲ ሃመማ፣ ትሕቲ ሃመማ ድነብር፣ እስኻ ራኢ ዘለካ፣ ስራሕ ዘለካ፣ ተማሂርካ ሰብ ክትከውን ተስፋ ዘለካ፣ ዕላማ ዘለካ፣ መደብ ዘለካ፣ ሓደ ናንሰንስ መደብ ኣልቦ መጺኡ መደብካ ከማዛብለልካ ኣይተፍቅደሉ። ንዓ ተባኣስ ተኢልካ ኣይበኣስን መዓር። ትሕምቐኒ ከዓ ዓቕሚ ብለይ። ሓቃ እያ ሞኒካ፣ ከምዚ ኢላ ምላሽ ሂባቶም ነያ። እሱ ግን ምስ ዓቕሙ ክበኣስ ነይርዎ። ያው ምስ ዓቕምኻ ተመጣጣኒ ኢኻ ምባኣስ እዩ። ንቐጽል ዝሮ ዝሮ። እዛ ላይ ትፈልጡ ብምሉእኩም ኣምላኽ ዝፈልጥ የለን። ህዝቢ ኤርትራ ኣደዳ ሓደ ቤተክርስትያን ዝፈልጥ የለን። ኣዴታትና ብዓዲ እንዳበኸያ፣ ኣብ ዓዲ ኣዴታትና እንዳበኸያ፣ ኣብ ብምሉእኩም እንታይ ዝበሃል ትገብሩ ኣለኹም? ሓሰውቲ። ጳጳስ ንዓመት ተኣሲሩ ሕክምና ክኸውን፣ ንዓመታት ጳጳሳት ናብ ሕክምና ተኣሲሮም ክመፁ ሓሰውቲ። ኣብ ቤተክርስትያን። ኣንታ ኣይትሓዘኒ። ኣይተንክፈኒ። ኣይተንክፈኒ። ኣብዚ ቤተክርስትያን ኣነ ባርያ ናይ ኢሳያስ፣ ባርያ ናይ ኢሳያስ፣ ባርያ ናይ ኢሳያስ፣ ባርያ ናይ ኢሳያስ። ንስኻ ኣምላኽ ትፈልጥ፣ ኣምላኽ ኣይትፈልጥ። ኣምላኽ ዝበሃል ዝፈልጥ የብልኩምን። ብምሉእኩም ኣብዚ ዘለኹም ኣምላኽ ዝፈልጥ ዝበሃል የብልኩምን። ቅድሓዮ፣ ቅድሓዮ፣ ቅድሓዮ። እወ ፋሚሊ፣ ያው ከምዚ ትሪእዎ ኣለኹም እዩ፣ ኣብ ቤተክርስትያን ምዃኑ ንእሽተይ የብለካ እዩ፣ ግን ንቐጽል። መጀመርታ ግን ሰብስክራይብ እና ላይክ እናገበርኩም ኸዚ ለዚ ቪድዮታት ትቐጽልዎ። ንቐጽል። ሰላም ሰላም፣ ከመይ ኣለኹም? ከመይ ትኾኑ ኣብ ሙሉእ ዓለም ዘለኹም ኤርትራውያን? እንታይ ክብለኩም ዝደሊ ብዛዕባ እዚ ወዲ ክዛረብ መፅአ። እዚ ወዲ መጀመርታ ኣነ ይፈልጦ እየ። ኣብዚ ዓዲ እንግሊዝ ክመፁ እንከለኹ ኣብ ሆቴል ምሳይ ነይሩ፣ ኣብ ኖርዊች ዝበሃል ከተማ ማለት እዩ። ምሳይ ነይሩ። ተኣሲሩ ኸ ሓደ መዓልቲ ክሌብ ኢለ ከይዶም ገለ ንንግሆ መፂኦም ወሲዶሞ ፖላይስ። እቲ መወሰዶሞ ምኽንያት ጓል ቃጢሰቶ ገለገለ ኢሎም፣ ኣሚሱ ተባሂሉ 8 ዓመት ተፈሪዱ ማለት እዩ። እንታይ ክብለኩም ዝደሊ ማለት እዩ፣ እቲ ቀንዲ መልእኽቲ ናተይ ነቶም ኤርትራውያን ትኾኑ፣ ናብዚ ዓዲ እንግሊዝ ክትመፁ እንከለኹም ኣጋይሽ እንትኾንኩም ወላ ኸ ቅድሚ ሕጂ ኣብዚ ዓዲ እንግሊዝ ትነብሩ ዘለኹም ሰባት ክትጥንቀቑ ኣለኩም። እንታይ ክትጥንቀቑ ኣለኩም ክብለኩም፣ ካብ ደቂ ኣንስትዮ ማለት እዩ። ካብ ደቂ ኣንስትዮ ኣብዚ ዓዲ እንግሊዝ ዝተወለዶም ገለ ኣብዚ ዝነብሩስ ክትጥንቀቑ ኣለኩም። ንምንታይ? እዚኦም ደቂ ኣንስትዮ ወላ በድለትን ምሳኻ እንተሓዲረን ክኽሱኻ ይኽእሉ እዮም። ኣሚፁና ዶ ገለ ዶ ገለ ዶ ኢሎም ክኽሱኻ ይኽእሉ እዮም። ሽዑ ኸ ንስኻ ህይወትካ ኣብ ቆንጣ ኣብ ቤት ማእሰርቲ ናብ ገለ ንኸዓ ትሓልፎ። ሽዑ ካብ ቤት ማእሰርቲ ምስ ወፃእኻ ኸ ዲሬክት ዲፖርት እዮም ዝገብሩኻ። ኣይገድፉኻን እዮም ኣብዚ። ስለዚ ህይወትካ ካብ ተበላሾ፣ ናይ ሓንቲ ለይቲ ኢልካ ህይወትካ ካብ ተበላሾ ሲ ጋይስ፣ ፕሊዝ ፕሊዝ ፕሊዝ፣ እንታይ ክብለኩም ዝደሊ፣ ክትጥንቀቑ ኣለኩም ኣብ ህይወትኩም። ከምዚ ናይ ዳኒ ሓውናሲ ከይትእሰሩ። ብዙሓት ኣለዉ፣ ብዙሓት ብዙሓት ኣለዉ፣ ብኸምኡ ተኣሲሮም ሰባት ብዙሓት ኣለዉ። ኣሚፁ ዶ ገለ ተባሂሎም ተኣሲሮም ብዙሓት እዮም። ስለዚ ገንዘብ ናይ ክረኽቦ ኢሎም ነቶም እቶም ደቂ ኣንስትዮ እቶም ኣዋልድ ስኽ ኢሎም ይኸሱኻ። ሕጂ ክለብ ክትኸዱ እንከለኹም ገለ እዚኣ ቤደሌታ ኢልኩም ስኽ ኢልኩም ፃወታ ርክብ ኣይትፈፅሙ ክብለኩም ዝደሊ። እዚኣ እታ መልእኽቲ ናተይ። ኣሕዋተይ በጃኹም ተጠንቀቑ፣ ኣብዚ ዓዲ እንግሊዝ ዘለኹም ማለት እዩ። ብጣዕሚ ክትጠንቀቑ ኣለኩም ካብ ደቂ ኣንስትዮ ማለት እዩ። ጸለምቲ ይኹኑ ጻዕዱ ይኹኑ ክትጠንቀቑ ኣለኩም ክብለኩም ዝደሊ። ቴንክ ዩ ኢኻ። እዋ፣ ሪኢና ኸዞ ቦለስ። እታ ምዕመራ በዛ ዓጊሳ። ቻው፣ ሰዋል ተቐየረ። እወ ፋሚሊ፣ ዘዝንዮ ባይ ዘ ወይ ሓድሽ ቪድዮ እዩ። ዝጸንሐ ገለ ይኾነ እያ መብዛሕትኡ። ያው ሎማዓንቲ ኣብ ሶሻል ሚድያ ናዘረ ካብ ዝወዓለ ቪድዮታት ሓደ እዩ ማለት እዩ። ንቐጽል። ብዛዕባ እዛ ቪድዮ ክዛረብ፣ ፖሊስ እዩ ንሓንቲ ኣደ ጓላ ድያ ወላ ወዳ ናብ ሳዋ ንክተፋኑ ትመጽእ ዘላ እዩ ንህለኩም ጎኒጹ ደፊኡ ዝኣልያ ዘሎ። ሕጂ እንታይ እዩ ብዙሓት ሰባት ነዚኣ ብጣዕሚ ክስታይ ጌርኩም ገለ እንታይ ምስልኩም ኣሕዋት፣ እዚ ስለ ዝተረኣየ ስለ ዝተቐድሐ እምበር ዘይተረኣየ ብዙሕ እዩ ዝግበር ማለት እዩ። ብሓፈሻ ኣብ ኤርትራ ፖሊስ ኮነ ወላ ካልእ ሲ በቃ ጸግዒ ናይ ህዝብስ ኮይኑ ኣይፈልጥን እዩ። ወላ መብዛሕትኦም ሰራሕተኛ መንግስቲ ገለ ንህዝቢ ዘንገላትዑ ገለ እንታይ ድዩ በቃ ናይቲ ዘለዎም ሕሰም ናይቲ ዘለዎም ሽግር ኣብቲ ህዝቢ እዮም ዘውፅዎ። እኹል ደመወዝ የብሎምን፣ ፅቡቕ ናብራ ኣይነብሩን እዮም። እዞም ኣብዚ ደገ ኮንኩም ንፉዓት ሃገር ጠጠው ኣቢሎማ ትብልዎም በቃ ወላ ሓንቲ ዘይብሎም ገሊኦም ኣብቲ ሃገር ዘለዎ ማለት እዩ። ሕጂ ምስ ከምኡ ኣንፀርፅሮቶም በቃ ኣብቲ ህዝቢ እዮም ዘውርድዎ። ወላ እዞም ዋርድያታት ናይ ቤት ማእሰርቲ ስቕ ኢሎም በቃ ቅጥቅጥ ዘብሉ ንሰብ፣ ስቕ ኢሎም እዮም ዝሃርሙ ንሰብ። እዚ ኩላትና ንፈልጦ ሓቂ እዩ። ኣብቲ ህዝቢ እዮም ዘውርድዎ። ወላ ገለ መምሃራን ንተምሃሮ ከመይ ገይሮም ይሃርሙ ገለ። ብሓፈሻ እቲ ህዝቢ ኤርትራ ሲ በቃ በቲ ሰራሕተኛ ናይ መንግስቲ ዝበሃል ከምዚ ዕጉብ ኣይኮነን፣ ፅቡቕ ናብራ ኣይኮነን ዝነብር። እዚ ከዓ እንታይ እዩ? እቲ ሰራሕተኛ መንግስቲ ብሰንኪ እቲ ስርዓት ብሰንኪ እቲ ህግደፍ ዘይእኹል ናብራ ዘይፅቡቕ ናብራ ስለ ዘለዎ በቃ እቲ ኣንፀርፅሮት ናይቲ ናብራ ኣብቲ ህዝቢ እዩ ዘውዕሎ ማለት እዩ። እዚኣ ሓቂ እያ፣ ተቐበልዋ እዞም ኣሕዋተይ። እሺ ፋሚሊ፣ ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።